ሰላም ሰላም ክቡራት ህዝቢ እግዚኣብሔር፣ ከመይ ቀኒኹም? ብኹሉ ወገን ጽቡቕ ሰላም ክትህልዉ ንምነየልኩም። ኣብዚ ሓጺር ናይ ቃል ኣምላኽ ግዜና እግዚኣብሔር ክዛረበና ክምህረና ምድላው ካባኹም ካባይ ኣብ ቅድሚ ኣምላኽ ይድለየና እዩ እሞ፣ ኩላህና እስከ ነዚ መደብ እዚ ርእስና መንፈስና ንጠርንፍ። ማሕበር ኣምላኽን ኣገልገልታን ኣብ ዝብል ኣርእስትና ኣብ ዝሓለፈ ግዜ ነዛ ዘመን ፍለጥዋ ኣብ ትሕቲ ዝብል ኣርእስቲ ኣበየናይ ሰዓት ኣሎና ኢልና ቀዳማይ ክፋል ብዛዕባ ሶርያ፣ ብዛዕባ እስራኤል፣ ብዛዕባ ሩስያ ካብ ህዝቅኤል ምዕራፍ 35 ክሳዕ ምዕራፍ 39 ዘሎ ከተንብብዎ። ምስናይ እዚ ድማ መዝሙረ ዳዊት 23፣ ኢሳይያስ 17፣ ኢሳይያስ 34 ምዕራፋት እንተንበብናዮ ነቲ ሓሳብ የብርሃልና እዩ። ስለዚ ኣበየናይ ሰዓት ኣለና? ኣብ ናይ መጨረሽታ ዘመን፣ ኣብ ናይ መጨረሽታ ሰዓት ስለ ዘለና፣ ነዚ ኣርእስቲ፣ ነዚ ትምህርቲ እዚ ክንመሃር ከለና፣ ዕላማና ክንነቅሕ፣ ብኹሉ ወገን ርእስና ክንገትእ፣ ንምጽላይ ኮነ ንምጽኣቱ ህይወትና ንምድላው ምእንቲ ክጠቕመና እዩ እሞ፣ ኣስተውዒልና ክንሰምዕ ኣምላኽ ይደግፈና። ድሕር እዛ ንባብ እዚኣ ክጽሊ እየ እሞ፣ ካብ ኢሳያስ 22 ካብ 11 ክሳዕ 12፣ ጾር ብዛዕባ ዱማ ወይ ድማ ኤዶም፣ ንሱ ድማ ሓው ያዕቆብ ኤሳው፣ ንሱ ድማ ኣብ ከረን ሰዒር ዝተረስተየ። እንታይ ኢሉ ሓቲቱ? ካብ ሰዒር፣ ኣታ ሓላው ለይቲ እንታይ ግዚኡ ኮይኑ ኢሉ የድህየኒ ኣሎ ኢሉ ኢሳያስ ነቢዩ። እቲ ሓላዊ ኸዓ ወግሐ መሰየ፣ ክትሓቱ እንተደሊኹም ሕተቱ፣ መሊስኩም ከኣ ምጹ በለ ይብለና። ኣብቲ ሓድሽ ትርጉም እንታይ ኢሉ ኣሎ? ወጊሑ እንደገና እውን ክመሲ እዩ። ስለዚ ክትሓቱ ተደሊኹም ተመሊስኩም ምጹ ኢሉ ኣሎ። ስለዚ ብዛዕባ ሰዒር፣ ንሱ ድማ ኤዶም፣ እዚ ሕጂ ምድሪ ሶርያ ተቐሚጥዎ ዘሎ ህዝቢ፣ ብዛዕባኡ እግዚኣብሔር ተዛረቦ ኣሎ እሞ፣ ብፍላይ ምስ እስራኤል ተተሓሓዘ ጉዳይ ስለ ዝኾነ፣ እግዚኣብሔር ንዓለም ብኹሉ ፍጥረታቱን ብሕልናን በቲ ሃገር እስራኤል ኣብኣ ዝፍጸም ዘበለን ኩሉ መልእኽቲ ኩሉ ዓለም ከንብቦን ክርድኦን ብዝኽእል ይዛረብ ኣሎ። ዘስተውዕል እንተረኺቡ። ንሕና ኣመንቲ ግን ካብዚ ሕልፍ ብዝበለ ኣዝዩ ዝጸንዐ ቃል ትንቢት ኣለና። እዚ ኸኣ ከምቲ ዝበልኩኹም ኣብ ትንቢት ህዝቅኤልን ኣብ መዝሙር ዳዊትን ዘንበብናዮ እንታይ ኢሉ ኣሎ ጴጥሮስ? ኣዝዩ ዝጸንዐ ቃል ትንቢት ከኣ ኣሎና፣ ምድሪ ክሳዕ ዝወግሕ። ስለዚ ኣብ ጸልማት ኢና ዘለና ማለት እዩ። ኮኾብ ጽባሕ እውን ኣብ ልብኹም ክሳዕ ዝወጽእ፣ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እቲ ቅዱስ ቃል መርሚርኩም እንተ ኣስተብሂልኩምሉሲ ሰናይ ትገብሩ ኣለኹም። ኩሉ ጽሑፍ ትንቢት ትርጉሙ ካብ ርእሱ ኣይኮነን። እንታይ ደኣ ትንቢትሲ ቅዱሳት ሰባት ብመንፈስ ቅዱስ ተመሪሖም ወይ ተደፊኦም ካብ ኣምላኽ እተዛረብዎ እዩ እሞ ከቶ ብፍቓድ ሰብ ኣይመጸን። ስለዚ እቲ ብዘመን ህዝቅኤል ነቢይ ዝተጻሕፈ ቅድሚ 2600 ዓመት ኣቢሉ ዝተጻሕፈ ቃል ሎሚ ይፍጸም ከም ዘሎ ናብቲ ቃሉ ከነድህብ እዩ እቲ ዋና ዓላማና። ስለዚ እግዚኣብሔር ክምህረና እዩ እሞ ንጸሊ። ቅዱስ ኣቦ፣ ነመስግን ኣለና፣ ክብሪ ኸኣ ንህበካ ኣለና። ኣብዚ ናይ መጨረሽታ ሰዓት ህይወትና ንዓኻ ዘኽብር ኮይና ክትርከብሲ ብቅዱስ መንፈስካ ክትረድኣና፣ ምስትውዓልና ክትባርኾ፣ ነታ ዘመን ከነለልያ፣ ካብ ድቃስ ክንበራበር፣ ካብ ሓጢኣት ክንፍለ፣ ርእስና ብቕድስና ብንጽህና ክንሕሉ፣ ልቦና ምስትውዓል ክትበና፣ እዋን እቶ እቶ ስለ ዝኾነ እግዚኣብሔር ኣምላኽ ናብ ሰማያዊት ሃገርና ከነማዕዱ ክንጥምት ረድኤትካ ኣብ ልዕሊ ነፍሲ ወከፍና ክኸውን ብሽም የሱስ ክርስቶስ እጽሊ ኣለኹ። ንሰምዑ ዘበሉ ድማ በዚ ቃል እዚ ንስኻ ተዛረቦም። ጎይታ፣ ኩሉ ክብሪ ንዓኻ ይኹን ብሽም የሱስ ክርስቶስ፣ ኣሜን። ምድሓን ካብቲ ዝኣመንናሉ ግዜ፣ ምድሓን ስጋና ማለት እዩ፣ ሕጂ ኣዝዩ ናባና ቀሪቡ ስለ ዘሎ ኢሉ ኣብቲ ሮሜ 13 ካብ 11 ክሳብ 12 ዘሎ፣ ካብ ድቃስ እትበራበሩሉ ግዜ ከም ዝበጽሐ እዛ ዘመን ፍለጥዋ። ለይቲ ሓሊፉ ኢሉ ኸኣ ንሱ፣ መዓልቲ ቀሪባ እያ እሞ፣ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ኣታ ደቂስካ ዘለኻ እሞ ንቓሕ፣ ካብ ምዉታት ከኣ ተንስእ፣ ክርስቶስ ከኣ ከብርሃልካ እዩ እሞ። ስለዚ ቅንያቱ ክፉእ ከም ዝኾነ ፈሊጥና ግዜ ዓዲግና፣ ከም ለባማት እምበር ከም ዓያሱ ዘይኮነ፣ ከመይ ብጥንቃቐ ክንመላለስ ከም ዝግብኣና ኣብ ኤፌሶን 5ይ ምዕራፍ ቁጽሪ 14 ክሳዕ 16 ተዛሪቡ ኣሎ። ኣብ ቀዳማይ ጴጥሮስ ድማ ምዕራፍ 4 ቁጽሪ 7፣ ስለዚ መወዳእታ ኩሉ ነገር ቀሪቡ፣ ስለዚ ርእስኹም ግትኡ፣ ንጸሎት ድማ ንቕሑ ኢሉና ኣሎ እሞ፣ ብምስትውዓል ከይንዕሹ። ኣብ ዘፍጥረት 19 እንተርኢናሲ፣ ኣብቲ ሶዶምን ጎሞራን ግብረ ሰዶም ነውሪ ርኽሰት ኣብ ዝበዝሓሉ ዘመን፣ ንሶዶምን ጎሞራን ከጥፍአን ምስ መጸ፣ እቶም ሰብኡት ደቁ ንሎጥ ዝዋዘ ዘሎ ይመስሎም ነይሩ። ሎጥ ከኣ ተደናጉዩ፣ ሰበይቱ ድማ ንድሕሪት ግልጽ ኢላ። ስለዚ ኣብዚ ሶዶምን ጎሞራን ዝነበርኦ ነውራም ውድቀት ናይ ወዲ ሰብ ከም ዘለና ፈሊጥና፣ ብትንቢት ድማ እግዚኣብሔር ምስ እስራኤል እተተሓሓዘ ድሮ ዝፍጽሞ ነገር ብህዝቅኤል ተነበዮ ስለ ዘሎ፣ ብምስትውዓል ነቲ ነገር ክንከታተል ቅድሚ ሕጂ ኣብ ዝሓለፈ ግዜ ኣቕሪበ ነይረ። ጽልኢ ዘለዎ ሓው ያዕቆብ፣ ንሱ ድማ ኤዶም፣ ካብ ጽልኢ ዝተላዕለ ደም ኣብ ልዕሊ ጥፍኣት እስራኤል ከም ዝምነ፣ ኩሎም ኣዕራብ ድማ ምስኡ። እዚ ካብ ፈለጥናሲ፣ ካብታ 1948 ምድሪ እስራኤል ሃገር ኮይኖም ካብ ዝቖሙ ሰላም ከም ዘየለ፣ ክሳዕ ሕጂ ድማ ንጥፍኣቶም ከም ዝዳለው ዘለዉ፣ እዚ ሕጂ ዘሎ ምቅርራብ ናይ ሩስያ፣ ምቅርራብ ናይ ኢራን ማለት ፋርስ ድማ ኣብ ህዝቅኤል 38 ተጻሒፉ ከም ዘሎ፣ ኣታ መስፍን ሮሽ፣ ሜሴክ፣ ቱባል ኢሉስ ፋርስ ክሕግዙኻ፣ ምሳኻ እውን ካልኦት በዓል ኢትዮጵያ፣ ፉጥ ገለ ኢልዎም ዘሎ፣ ንሳቶም እቲ ኢትዮጵያ ዝብል ኩሽ ወይ ድማ ንሱዳን ዘመልክት ከም ዝኾነ፣ እቲ ፉጥ ኢልዎ ዘሎ ድማ ሊብያ ከም ዝኾነ እሞ፣ እዚ ነገር እዚ ናብ ምቅልጣፍ ገጹ ይመጽእ ከም ዘሎ ብምስትውዓል እንተ ደኣ ተኸታቲልና፣ ኣብ መጨረሽታ ዘመን ከም ዘለና ዝሕብረና ትንቢት እዩ። ደማስቆ ብዙሕ ግዜ ብውግእ ሓሊፋ እያ ቅድሚ ሕጂ፣ ግን እዚ ኢሳይያስ ተነቢይዎ ዘሎ ሓንሳእ ንሓዋሩ ከም ትፈርስ፣ መንግስታ ድማ ድኹም ከም ዝኸውን ኣብ ኢሳይያስ 17 ርኢና ነይርና። እንሆ ደማስቆ ከተማ ካብ ምዃን ክትተርፍ፣ ዑና ኳና ክትከውን እያ። ከተማታት ኣሮኤር ማለት ዑናታት ማለት እዩ፣ ተሓዲጉ ብዘይ ፍርሃት ዝነብሩሉ መውፈር መጓሴታት ክኸውን እዩ እምበር፣ መንግስቲ ኸዓ ካብ ደማስቆ ትርፊ ሶርያ እውን ክጠፍእ ኢሉ። እዚ ኣብዚ ቅድሜና ከም ዝፍጸም እዩ ክኸውን። ስለዚ እዛ ደማስቆ ከተማ ኮይና ዘላ እሞ ትፈራረስን ትፈራሸኽን ዘላ ሃገረ ሶርያ፣ ኣብ ህዝቅኤል 35 ከተማታትካን ዓድታትካን ኩለን ከፍርሰን እየ፣ ከዕንወን እየ ከም ዝበለ እሞ ይፍጸም ኣብ ቅድሚ ዓይንና ከም ዘሎ ፈሊጥና ምድላውና እንታይ ይመስል? ኣብ ሚልክያስ እውን ኣንቢብና ነርና ኣብ ዝሓለፈ ግዜ። እግዚኣብሔር ከምዚ ይብል፣ ኤሳውሲ ሓው ያዕቆብ ዶ ኣይኮነን? ምስናይ እዚ እውን ንያዕቆብ ኣፍቀርክዎ፣ ንኤሳው ግና ጸላእክዎ፣ ንኽራኑ ኣባደምክዎ፣ ርስቱ እውን ንወኻሩ ምድረ በዳ ሃብክዎ። ኤዶም ድማ ፈረስና፣ ግናኸ ነቲ ዝፈረሰ ተመሊስና ክንሰርሖ ኢና እንተበለ፣ እግዚኣብሔር ጎይታ ሰራዊት ይብል፣ ንሳቶምሲ ክሰርሑ እዮም፣ ኣነ ግና ከፍርስ እየ። ዶብ ረሲእነትን እግዚኣብሔር ንሓዋሩ ተቆጥዖ ህዝብን ኢሎም ክሰምይዎም እዮም። ኣዒንትኻ ድማ ክርእያ እየን እሞ እግዚኣብሔር ክንየው ዶብ እስራኤል ይዕበ ክትብሉ ኢኹም ይብል ኣሎ። እዚ ዝፍጸም ትንቢት እዩ እሞ ብዛዕባ ምድሓን ጎይታና የሱስ ክርስቶስ ንኹሉ ዓሌት ከይፈለየ ኣብ መስቀል ኣይሞተን ድዩ? እወ። ግን እቲ ኣብ መንጎ ዓሌታት ዘሎ ጽልኢ ካብ ዘፍጥረት 25 ከምቲ ብኣምሆይ ዝበልክኹም ኣብ መንጎ ያዕቆብን ኣብ መንጎ ኤሳውን ዘሎ ጽልኢ ተኸታቲሉ ዝመጸ እዚ ኤሳው ኢልናዮ ዘለና ኤዶም ድማ ምስ እስማኤል ተሓባቢሩ ጸረ እስራኤል ከም ዝኾነ ኣብ ዘፍጥረት 36 ብንጹር ከተንብብዎ ትኽእሉ ኢኹም። ስለዚ እስራኤል በዞም ሃገራት እዚኣቶም ተኸቢባ ንጥፍኣታ ኩሉ ሳዕ ከም ዝሕልኑ ኣብ መዝሙር ዳዊት 83 ርኢና ነርና። ስለዚ ኣብ 1948 ሃገር ኮይኖም መንግስቲ መሰቆሙ። ልክዕ እዚ ኣብ መዝሙር ዳዊት ተጠቒሱ ዘሎ፣ እንታይ ኢሎም? ኣብ ቁጽሪ 2፣ "እንሆ ጸላእትኻ የውክዑ፣ እቶም ጸልኡኻ እውን ይለዓሉ ወይ የውክዑ ኣለዉ። ንህዝብኻ ተንኮል ይፍሕስሎም፣ ነቶም እትሕልዎም ወይ እትጋርዶም ድማ ኣብ ልዕሊኦም ይማኸሩሎም ኣለዉ። ስም ህዝቢ እስራኤል ደጊም ከይዝከር።" እዚ ብ1948 ብዙሓት ሃገራት፣ እዚኦም ዶ መንግስቲ ክኾኑ እዮም ኢሎም፣ ግብፂ፣ ዒራቅ፣ ጆርዳን፣ ሶርያ፣ ሊባኖስ፣ ስዑድ ዓረብ፣ የመን፣ ካልኦት እውን ኩሎም ተሓባቢሮም ክጭፍልቕዎም ከም ዝተንስኡ፣ ግና እግዚኣብሔር ከም ዘድሓኖም፣ ካልኣይ ግዜ እውን ኣብ 1956 እንደገና ግብፂ ተላዒሉ፣ ሳልሳይ ግዜ እውን ኣብ 1967 ግብፂ ኸዓ እንደገና ምስ ሶርያ፣ ምስ ጆርዳን፣ ምስ ዒራቅ፣ ሩስያ ተሓዊስዎም ምስ ፍልስጤም ኮይኖም ድማ ከም ተንስኡ፣ ኣብ 1973 ዓመተ ምህረት እንደገና ግብፂ ተሲኡ ድማ ሶርያ፣ ዒራቅ፣ ጆርዳን፣ ኣልጀርያ፣ ማሮኮ፣ ስዑድ ዓረብ፣ ኪዩባ ከይተረፈ ንጥፍኣቶም ከም ተስኡ፣ ሕጂ እውን ብኣምላኽ ደው ኢሎም ከም ዘለዉ፣ 1982 እውን ፍልስጤም ምስ ሶርያ፣ ሆዝበላህ ምስ ዝበሃሉ ኣብ ሊባኖስ ዝቕመጡ ምስ ዝተፈላለዩ ጸረ እስራኤል ዝኾኑ ውድባት ከም ተላዕሉ፣ ተሳዒሮም ድማ ከም ተረፉ። ኩሉ ሳዕ እቲ ውግእ ደማዊ ጥፍኣት ዝምነ እናኾነ ከም ዝመጸ፣ እዚ ቃል እዚ ድሮ ኣብ ትንቢት መዝሙር ዳዊት 83 ተፈጺሙ እዩ። እምበኣር እንታይ ኢሉ? በዓል መን እዮም እቶም ስም መንግስቲ ከይትኸውን፣ ስሞም ከይጽዋዕ ንዑ ነጽንቶም ዝበሉ ኣብኡ ጠቒስዎም ኣሎ። ብናይ ቀደም ኣጸዋውዕኦም ከምዚ ይብሎም፣ ንዑ ካብ ሃገሮም ነጽንቶም ይብሉ ኣለዉ። ሓቢሮም ይማኸሩ ኣለዉ። ኪዳን እውን ይተኣታተው ኣለዉ። ንሳቶም ኤዶም፣ ሶርያ ማለት እዩ፣ እስማኤላውያን፣ እስማኤል ዝፈረዮም ምስ ኤዶም ተሓባቢሮም፣ ዘፍጥረት 36 ኤዶም ካብ ኣንስቲ እስማኤል ከም ዘእተወ ኣብኡ ተጻሒፉ ኣሎ። ሞኣባውያን፣ ኣጋራውያን፣ ሰብ ጌባል፣ ዓሞናውያን፣ ኣማሌቃውያን፣ እዚኦም ከዓ እስማኤል ዝፈረዮም እዮም። ፍልስጤማውያን፣ ሰብ ጢሮስ፣ ኣሶር ድማ ምስ ደቂ ሎጥ፣ ምስ ኤዶማውያን፣ ሞኣባውያን ሓቢሮም ብርቱዕ ደገፍ ኮይኖምዎም ይብል ኣሎ። እሞ ተዓዊቶም ዶ? እግዚኣብሔር ምስ እቶም ዝጋረዶም ህዝቢ፣ እቶም ድሕሪ 1948 ሃገር ክኾኑ ናብ ሃገሮም ዝመለሶም ህዝቢ፣ ተስፋና ተቐብፀ፣ ተስፋ ዘይብልና ተሪፍና ኢሎም ብሂትለር ጠፊኦም ዓጻጽምቲ ክሳዕ ዝተርፉ ኣብ ኮንሰንትሬሽን ካምፕ ኣብ ፎርኖታት መግቢ እናኸልአ ዓጻጽምቶም ሬሳ ክመስል እናገበረ ዓቕሎም ጸበቦም ኣይሁድ ብ1948 ኩሎም እናተጻረርዎም መንግስቲ ምዃኖም ካብ እግዚኣብሔር ትንቢት ስለ ተፈጸመ እዩ። እዚ ኸዓ ድሕሪ ናይ ሰዒር 35 ህዝቅኤል ተጻሒፉ ዘሎ፣ ኣብ 36 እቲ ሃገር ንህዝቅኤል ነኽራን እስራኤል ተነበየሎም ምስ በሎ ከም ዝልምዑ ንምቕባል ደቂ እስራኤል ከም ዝዳለው ተጻሒፉ ኣሎ። እዞም ሰባት እዚኣቶም ግና ዓቕሎም ከም ጸበቦም ኣብ ህዝቅኤል 37 ዘገርም ትንቢት ኣብኡ ተዛሪቡ ኣሎ። እሞ ተፈጺሙ ዶ? እዎ ተፈጺሙ። እቲ ጽልኦም መንፈሳዊ እምበር ስጋዊ ይኮነን እሞ፣ ስለዚ ኣይዓርፍን እዩ። ከምቲ ብኣምሆይ ዝበልኩኹም ብናይ ሃገራት ዓለም ወይ ኣኼባ ናይ ዩናይትድ ኔሽን ወይ ሕቡራት መንግስታት ወይ ናይ ኤሮጳ ሕብረት ዝዕርዮ ፍታሕ ዝገብረሉ ይኮነን። እቲ መስፍን ሰላም ተባሂሉ ዘሎ የሱስ ክርስቶስ ኣብ ኢሳያስ ምዕራፍ 9፣ እቲ ኣብ ጻዕብ ኣድጊ ተወጢሑ ብትሑት ኮይኑ ዝመጸ የሱስ ብኣምበላይ ፈረስ መጺኡ ነቲ ውግእ ንሓዋሩ መወዳእታ ክገብረሉ እዩ። ስለዚ እቲ መስፍን ሰላም ጥራይ ሰላም ከምጽኣሎም ዝኽእል፣ እቲ ጽልኢ መንፈሳዊ እምበር ስጋዊ ኣይኮነን። እንሆ ጸላእትኻ የውክዑ ኢሉ፣ ጸልኡኻ እውን ርእሶም የልዕሉ ኣለዉ እሞ ንህዝብኻ ተንኮል ይፍሕስሎም ኢሉ። ስለዚ ንእስራኤል ምጽላእ ማለት ሲ ንእግዚኣብሔር ምጽላእ ማለት እዩ። ብደሙ ኪዳን ኣትዩ ዘድሓኖም፣ ካብ ግብፂ ውፅኡ ሃገር ከነኣን ክወርሱ ብኣብርሃም ተስፋ ዝኣተወሎም፣ ንዝረግሙኻ ክረግሞም እየ፣ ንዝምርቑኻ ድማ ክምርቖም እየ ዝበሎም ህዝቢ ከጽንትዎም ኣይክእሉን እዮም። እቶም ትርፎፍያ ድሕሪ ካልኣይ ውግእ ዓለም ዝተረፉ ህዝቢ ሃገር ኮይኖም ንሪኦም ኣለና። ስለዚ ሕጂ ድማ ምስ ኢራን ማለት ፋርስ ወይ ፐርሽያ ተባሂሉ ዝጽዋዕ ምስ ሩስያ ኮይኖም፣ ሕጂ ድማ ቱርኪ እናተሰማምዖም ጸረ እስራኤል ከም ዝስለፉ ፍሉጥ እዩ። እቲ ምቅርራብ ኣብ ዜና ተኸታቲልና እንተ ደኣ ርኢናዮ፣ እዚ ብሩህ ዝኾነ መልእኽቲ ድሮ ኢሳያስ ዝተነበዮ ከም ዝኾነ ንፍለጥ። እምበኣር ኣብ መጨረሽታ ገምገም ናይ መወዳእታ ሰዓት ከም ዘለና ፈሊጥና መንፈሳውያን ክንከውን እዩ እቲ መልእኽትና። ስለዚ ነፍሲ ወከፍ ኣገልጋሊ ይኹን ተገልጋሊ ንእግዚኣብሔር ህይወቱ ብቕዕቲ ገይሩ ከቕርብ ክጋደል፣ ኣብ ቅድሚ ኣምላኽ ርእሱ ክዕሪ እዩ እቲ ዋና ናይ መልእኽትና ዕላማ። እግዚኣብሔር ተመስገነ ይኹን። እሞ፣ እዚ ኣብ መዝሙር ዳዊት 83፣ ኣብ ኢሳያስ 17፣ ኣብ ኢሳያስ 34 ምስ ህዝቅኤል ኣተሓባቢርና ዘንበብናዮ፣ ትንቢት ዮኤል እውን ከምኡ፣ ኣብ ትንቢት ሚልክያስ እውን ከምኡ እንተ ደኣ ርኢናዮ፣ ኣብ መጨረሽታ ሰዓት ከም ዘለና ክንፈልጥ ይግብኣና እዩ። ኣብ ትንቢት ዮኤል ኣብ ካልኣይ ምዕራፍ መንፈስ ቅዱስ ኣብ ስጋ ዝለበሰ ከም ዝፈስስ፣ ኣብ ሳልሳይ ምዕራፍ ግን ብዛዕባ እስራኤልን እቶም መሬቶም ክወስዱ ዝደናደኑ ሰባትን እግዚኣብሔር ኣንጻሮም ከም ዝትንስእ፣ ኣብ ዮሳፋጥ ዝበሃል ቦታ ድማ ናይ ኣርማጌዶን ውግእ ኣብ ቅድሜና ከም ዘሎ እዩ መጽሓፍ ቅዱስ ዝምስክር። እምበኣር እቶም ተስፋ ቆሪጾም ዝነበሩ፣ ብዘመን ሂትለር ድማ ዝጸነቱ፣ ዘይጥለም ተስፋታት ኣምላኽ ኣብ ህዝቅኤል ተነቢሩሎም ጸኒሑ እዩ እሞ፣ እቶም ህዝቢ ተስፋ ኣዝዮም ከም ዝቐበጹ ህዝቅኤል እግዚኣብሔር ከሪኦ ከሎ፣ ናብ ሓደ ጎልጎል ወሲዱ ዓጻጽምቲ ርእይዎ። እዚኦምሲ ህይወት ዶ ክረኽቡ እዮም ኢልዎ። እንድዒ ጎይታይ ንስኻ ትፈልጥ ኢልዎ። እሞ ኣብ ልዕሊ እዚ ዓጻጽምቲ ተነበየ። ኣቱም ንቑጻት ዓጻጽምቲ ቃል እግዚኣብሔር ስምዑ ኢልካ እውን ንገሮም በለኒ። እግዚኣብሔር ኣምላኽ ከኣ ነዚ ዓጻጽምቲ እዚ ከምዚ ይብሎ ኣሎ ኢሉ ክንበ ከሎ ንርኢ። ሽዑ ደቂ እስራኤል ማንም ተስፋ ኣብ ዘይነበረሉ እዋን ባዕሉ ሃገር ክኾኑ ካብ ገበሮም ኣነ እግዚኣብሔር ምዃነይ ክትፈልጡ ኢኹም ኢልዎም ኣሎ እሞ እግዚኣብሔር ዝገበሮ ተፈጺሙ እዩ። እሞ በእጋሮም ክቖሙ ርእይዎም፣ ኣዝዩ ዓቢ ጭፍራ ኮይኖም። ሽዑ ንሱ በለኒ፣ ኣታ ወዲ ሰብ፣ እዚ ዓጻጽምቲ እዚ ኩላ ቤት እስራኤል እዮም ኢልዎ። ሕዝቅኤል 36። እሞ ኢድ እግዚኣብሔር ኣብቶም ተስፋ ዝቐበጹ ደቂ እስራኤል ዓያ እያ። ኢዱ ዝገበረቶ ግብሪ ነቶም ቀደም ኪዳን ዝኣተወሎም ከም ዘይጠለሞም ኣብኡ ተጻሒፉ ኣሎ። ኣብ 37 ካብ 11 ክሳብ 13 ኣንብብዎ። እንሆ ንሳቶም ዓጻጽምትና ነቐጸ፣ ተስፋና ተቐብጸ፣ ንሕና ጠፊእና ኢና ይብሉ ኣለዉ። ስለዚ ተነበ፣ እግዚኣብሔር ኣምላኽ ከምዚ ይብል ኣሎ ኢልካ እውን ንገሮም። እንሆ ኣነ መቓብራትኩም ምስ ከፈትኩ፣ ካብ መቓብራትኩም ከኣ ምስ ኣውጻእኩኹም፣ ኣነ እግዚኣብሔር ምዃነይ ክትፈልጡ ኢኹም። እወ ብሓቂ እግዚኣብሔር። እምበኣር እታ ምድሪ ንዕኦም ከም ተቐረበት ትፈልጡ ዲኹም? እታ ምድርን እቲ ህዝብን ርክብ ከም ዘለዎ ቅድሚ ሕጂ እውን ነጊረ ኣለኹ። ንሶም ምስ ኣተውዋ ክትልምዕ ጀሚራ ትፈልጡ ዲኹም? ዋላ ኣብ እስራኤል እንተትኸዱ ንሰብ ኣዝዩ ዝገርም፣ ዋላ ነቲ ብዓይኑ ብሓሙሽተ ህዋሳት ክፈርዶ ንዝኽእል ዝተፈጸመ ነገር ኣሎ። ኣብቲ ንሳቶም ዘለዎ ምድሪ እታ ምድሪ ትልምዕ፣ ካብታ ዶቦም ወጻኢ ግን ፍልልይ ክሳዕ ዝረአ፣ ክሳዕ ክንድዚ እግዚኣብሔር ኢዱ ምስኦም ከም ዘላ፣ እቲ ነኽራናት ተነበዮ ከም ተፈጸመ ኣብኡ ኣሎ። እምበኣር ናብ ርስቶም ከም ዝመለሶም ኣብ ኣሞጽ እውን ታሽዓይ ምዕራፍ ተዛሪቡ ኣሎ። እንታይ ኢሉ ኣሎ? ኣሞጽ ታሽዓይ ምዕራፍ ካብ 8 ክሳዕ 15 ንሓዋሩ ከም ዝትከሉ ተዛሪቡ ኣሎ። እንታይ ኢሉ ኣሎ? እንሆ እቲ ሓረስታይ ንዓጻዳይ ኢሉ፣ እቲ ጸማቕ ወይኒ ኸኣ ነቲ ዘራኢ ዘርክበሉ መዓልታት ክመጻ እየን። ኣኽራን ከኣ ኮልዒ ወይኒ ከንጠብጥብ፣ ኩሉ ኹርዶታት ድማ ክመክኽ እዩ። ኣነ ኸኣ ንህዝበይ እስራኤል ካብ ምርኮ ክመልሶ እየ፣ ንሳቶም ድማ ነተን ዝባደማ ከተማታት ክሃንጽወንን ክነብርወንን እዮም። ኣታኽልቲ ወይኒ ክተኽሉ፣ ወይኒ ኸኣ ክሰትዩ፣ ኣታኽልቲ ክገብሩ፣ ፍሪኡ እውን ክበልዑ እዮም። ኣነ ኣብ ምድሮም ክተኽሎም እየ፣ ድሕሪ እዚ ኸኣ ካብታ ዝሃብክዎም ምድሮም ከቶ ኣይክምንቆሱን እዮም፣ ይብል እግዚኣብሔር ኣምላኽ ይብለና። እምበኣር ኣሕዋተይ፣ እዚ ዝፈለጡ ምስ ሩስያ፣ ምስ ፋርስ ማለት ኢራን፣ ምስ ካልኦት ሃገራት ተሓባቢሮም ንምጽናቶም ከም ዝመጹ መጽሓፍ ቅዱስ ተዛሪቡ ኣሎ። እዚ ተዛሪቦሞ ዘለዉ ክፉእ ትምኒቶም ብኣምሆይ ኣመልኪተልኩም ነይረ። ንውረሶም ከም ዝበሉ፣ ካብ መን በሊጾም ከም ዝበሉ፣ ግና እግዚኣብሔር ንህዝቡ ፍሉይ ህዝቢ ገይሩ ከም ዝጸውዖ ክንፈልጥ ይግብኣና እዩ። ኣብ ዘኍልቍ 23:9፣ እንሆ ንበይኑ ዝቕመጥ ህዝቢ ምስ ህዝብታት እውን ኣይቁጸርን ኢልዎ ኣሎ። ዘዳግም 7:6፣ ንስኻ ንእግዚኣብሔር ኣምላኽካ ቅዱስ ህዝቢ ኢኻ። እሞ እግዚኣብሔር ኣምላኽ ካብ ኩሎም ኣብ ልዕሊ ገጽ ምድሪ ዘሎ ህዝብታት ፈልዩ ህዝቡ ክትኮኑ ሓረየካ ኢሉ ኣሎ። ስለዚ እግዚኣብሔር ብሕርየቱ ኣይጠዓስን እዩ። ንስኻትኩምሲ ደቂ እግዚኣብሔር ኣምላኽኩም ኢኹም፣ ብዛዕባ ምዉት ኣካላትኩም ኣይትጥብሑ ምስ በለ እንታይ ኢሉ ኣሎ? እግዚኣብሔር ንዕኡ ፍሉይ ህዝቢ ክትኮኖ ኣብ ልዕሊ ምድሪ ካብ ዘለዉ ኩሎም ህዝብታት ንዓኻ ሓረየካ ኢሉ ብዘዳግም 14 ተዛሪቡ ኣሎ። እምበኣር እቲ ኣብ መዝሙር ዳዊት ዘንበብናዮ 83 ዝረገሞም ተፈጺሙ ዶ? እወ። እዞም ኩሎም ሶርያውያን ሕጂ በቲ ዝወረዶም ተበቲኖም ናብ ምድሪ ኤሮጳ መጺኦም ዘለዉ ጽሑፍ ተፈጺሙ ስለ ዝኾነ፣ ክብተኑ ኸኣ መርገም ስለ ዝነበሮም፣ እቲ መርገሞም እዩ ተፈጺሙ። መርገሞም ክሰዓር እንተ ደኣ ኮይኑ፣ እቲ መርገም ናይ ኩሉ ሰብ ዝወሰደ የሱስ ክርስቶስ እንተተቐበልዎ፣ ጽልኦም ምስኦም ካብ ልቦም ይብንቆስ፣ ምሕረት ኣምላኽ ከኣ ክረኽቡ ይኽእሉ እዮም። ንኣዳም ዝሞተሉ የሱስ ክርስቶስ ንኹሉ ወዲ ኣዳም እውን ሞይቱ እዩ እሞ፣ ስለዚ እቲ ጽልኦም እውን ምስኡ ክኸይድ እዩ። ንዝባርኹኻ ክባርኾም እየ፣ ንዝምርቑኻ ድማ ክምርቖም እየ ወይ ክባርኾም እየ ከም ዝበለ፣ ስለ ዝረገሙ ተረጊሞም ማለት እዩ። ምኽንያቱ ኣብ ህዝቅኤል፣ ኣምን፣ ኣብ ኢሳያስ 34 መርገም ከም ዝነበሮም ተዛሪቡ ኣሎ። ስለዚ ኣስተውዕሉ እምበኣር፣ እቲ ዝረገሞም መርገም ተፈጺሙ እዩ። እንታይ ኢሉ ረጊምዎም? ሓቢሮም ተማኺሮም ዝበልዎ ርኢና ኣለና። እንታይ ኢልዎም? ሓቢሮም ተማኺሮም ኪዳን ተኣታትዮም፣ ድንኳናት ኤዶም፣ እስማኤል ገለ ዝበልናዮ ኣብ 83 ኣብኡ ኣሎ። እምበኣር ኣብ 11 ክሳብ 15 ዘሎ እንታይ ኢሉ ኣሎ? ከም ሓሰር ኣብ ቅድሚ ንፋስ ግበሮም ኢሉ። ስለዚ ተበቲኖም ኣለዉ። እንተ ደኣ ናብ ጎይታ ተመሊሶም ግና ምሕረት ከም ዝረኽቡ ኣብቲ 83 መዝሙር ዳዊት ጠቕሊልዎ ኣሎ። እንታይ ኢሉ ኣሎ? ወእግዚኣብሔር ስምካ ክደልዩስ ንገጾም ነውሪ ምልኣዮ ኢሉ። ንዘለኣለም ይነውሩን ይሸበሩን ይሕፈሩን ይጥፍኡን። ንስኻ ጎይታ ስምካ በይንኻ ኣብ ልዕሊ ኩሉ ምድሪ ልዑል ከም ዝኾንካ ይፍለጡ ኢሉ። ነዛ ፍልጠት እዚኣ ከፍልጦም እግዚኣብሔር እዚ ኩሉ መከራ ዘምፅኣሎም ዘሎ እሞ እግዚኣብሔር ይባርኩም። እቲ ኩሉ ዝወርዶም ዘሎሲ ምእንቲ ክድሕኑ እዩ። ካብ መርገሞም ክወፁ ኢሉ እዩ። እግዚኣብሔር ብዛዕባ ሰብ ክፉእ ሓሲቡ ኣይፈልጥን እዩ። እምበኣር ንምድሓኖም ይግበረሎም። እቲ በፂሕናዮ ዘለና ዘመን ግና ኣበይናይ ከም ዘለና ሰዓት ፈሊጥና ንዳሎ። እግዚኣብሔር ይባርኩም። ኣሜን።